تيفي بمكتال تركبوا كبرات الكربان كم يتعلو لهم ربع سلسة جنبوت فرق مع الفرقان سلالوز يعني تعتوش نوات أنا إنه زينا زغرب لكم لو تخلي كتاتلنا بخبر عدم قدما عرس زينا كقدم أبي زبادو بوك إيه بحرين ندعلك لتيمتين سبعان زيقاتات متبحتي حابل عيني تخيدو أبن أوزوا كركبت عقاب أقرابن أساسا زقدامن صبغ وزيد ترخيبو أبي زوبا قشباركا بدرجة من محضرات كبابي استودبه بهلاوي وزدرات تخيدو منقسي إيران مثل أمريكا كالعي زوريا زررب لمكياد حاموشتا نتبتات زحازك إما كنت أقربو روسيا سارمات ستاساني ديكلوساوي أزوار كسكم زخل أهجور سجر بارسيكاوي ميسايل فتنا حيل أير أوستريا بزي فقاد نابكر لأير هاجرون نزاعتوا نايسليا نفرتي أمريكا عاجيتو كم زملسة حبيرو نبدر زراتو كنسكر أبي زبادو باوك إيه بحري أبي استفلاليان وزواتاتن عدتاتن دحرست خايدة داساساوي مرمراتات للعلك لتميت سبعان زيقاتات عوت متبحتي حابل عيني تخايدو وكير أينا دانيال هابتاب ملكة أبزام زدالو تحستو وأرسي مسمارم كتوربه ጨንፈርት ዕና ዞባ ደቡባዊ ቀይሕ ባሕሪ ምስ ሆስፒታል ብርሃን ዓይኒ ብምትሕብባር ኣብ ከተማ ዓሰብ ንልዕሊ 270 ዜጋታት መጥባሕቲ ሓበል ዓይኒ ኣካይዶም ሓላፊ ሃገራዊ መደብ ምቁፅጻር ዑረት ኣቶ ኣለም ዘካርያስ ኣብ ዝሃቦ ሓበሬታ ብሃገር ደረጃ ኣብ ውሽጢ 6 ኣዋርሕ 2925 መጥባሕቲ ሓበል ዓይኒ ከም ዝተኻየደ ብምጥቃስ እዚ ኣብ ዓሰብ ዝተኻየደ ኣካልን መቐጸልታን ናቱ ከም ዝኾነ ገሊጾም ኣብ ሆስፒታል ብርሃን ዓይኒ ክኢላ መጥባሕቲ ዶክተር ኢዮብ በየነ ብወገኑ ኣብ ዞባ ደቡባዊ ቀይሕ ባሕሪ ብመልክዕ ወፍሪ መጥባሕቲ ሓበል ዓይኒ ክካየድ እዚ ንኻልኣይ ግዜ ከም ዝኾነ ብምጥቃስ ሳላ ምትሕብባር ኣብቲ ዞባ ዝነጥፉ ሞያውያንን ኣመሓደርትን እቲ መደብ ዕውት ከም ዝነበረ ኣብርሂዮም ሜዲካል ዳይሬክተር ሆስፒታል ዓሰብ ኣቶ ሓሰን ዓሊ ብወገኑ ኣቐዲሙ ኣብ 4 ዞባታት ኣብ 52 ዓድታት ዳህሳስ ከም እተገብረ ብምሕባር ብመሰረት እቲ ዳህሳስ ብቐሊሉ ዝፍወስ ሕማማት ዓይኒ ንዝጸንሖም መድሃኒትን መነጽር ዓይንን ከም እተዓደለ ነቶም መጥባሕቲ ዘድልዮም ድማ ቆጸራ ተዋሂብዎም ከም ዝጸንሐ ሓቢሮም እቲ ሆስፒታል ዓጢቕዎ ዘሎ መሳርሒታትን መሻርክቲ ኣካላት ዝገበርዎ ምድግጋፍን ኣብ ምዕዋት ናይቲ መደብ ዕዙዝ ኣበርክቶ ከም ዝነበረውን ኣቶ ሓሰን ኣረድዮም መጥባሕቲ ዝተገብረሎም ዜጋታት ብግድዮም ቅድሚ ናጽነት ኣገልግሎት ሕክምና ዓይኒ ንምርካብ ንዝገብርዎ ዝነበሩ ነዊሕ ጉዕዞን ወጻኢታቱን ብምዝካር ኣብዚ እዋን ብዘይካቲ ኣብ ከከባቢኦም ዝረኽብዎ ዘለዉ ስሩዕ ኣገልግሎት ጥዕና ብመልክዕ ወፍርን ብነፃን ኣገልግሎት መጥባሕቲ ዓይኒ ምርካቦም እፎይታ ከም ዝፈጠረሎም ኣብርሂዮም أبن أوزوا كركبت حبت جربن إنسان زجدامن نمعقابن مسسانن زكايزو لو تصرا وسرح صبغو تيت كم ترخبو تحبيرون حرافي وتصرا أقربن إنسان زجدامن أتو محمد عبد الله نيرينا بالذهبو حبريتا مسفح حرشاوي نتفتاتن عينت من نبابرو حربة السبن تتحاحزو متن زغرتو أقرب العلقان تخونه مرداتا حربة السب أبو هلا دقاقما حبت جربن أقداسنت مقربن بمعوايقنا متن برسات كم زنكي تريو إنسان زجدام دما كم السنة أرديوم سجن قطع عيو عرابن مفلسن بمزحي كاب زرعيو إنساتات زقدام مخانم كي هدانو دما العلقو تتصر كام الزقبار استقاسة آتو محمد مثل مهنات ديقا كركبت قزري إنساتات زقدامن أعوافن كم زوسخة بمحبار هابت قرب نمسسان عب محضرات كبابي هيمبول كجاج 500 هكتار نمحزاء مدب كم زولة قليتوم أتو محمد عبد الله أبي موداتا بأبولات قطر هابت قربن إنسان زقدامن زكايد نتفتات نبينو أخالص لزيكونه نفس وكف عادي أبو قرب بمقطر كبابئة نايم محلاو على فنات كتوسدة تحساسيبو أبي زوا كشباركا بهلاوي ورشاتات حربة السبب ببرساس نمس النادو ناولرتات نمتحل اللافون بزوات المدب بموحد كفري بهال نسبورتن جنفر هاماتين استودبه بهلاوي وددر من محضرات كبابي أب 14 وزواتات تخيدو
እዚ ውሁድ ቅኒት መንእስያት ንምሕዞን ምዕቃብ ባህላዊ ውርሻታትን ብዝብል ቴማ ዝተኻየደ ባህላዊ ውድድር ምምሕዳራት ከባቢ እናሃሰሰ ክመጽእ ዝጸንሐ ባህላዊ ውርሻታት ዳግማይ ንምብርባርን ንምስናድን ክሰርሓ ዝዓለመ ኮይኑ ካብ 25 ሚያዝያ ክሳብ 7 ግንቦት ከም እተኻየደ ወኪል ኤሪና ሓቢሩ። ዋና ዳይሬክተር ክፍሊ ባህልን ስፖርትን አቶ እድሪስ ሳልሕ ኣብ ዝሃቦ ቃል እቲ መደብ ንሳልሳይ ግዚኡ ዝካየድ ዘሎ ከም ዝኾነ ብምጥቃስ ብውህደት ሳላስ ተሰርሓሉ ሓደጋ አንጸላሊዎ ዝነበረ ባህላዊ ውርሻታት ያታዊ ትልሂትን አልዋሳትን ከምኡውን ሙዚቃን መሳርሒታት ሙዚቃን ይወፅእ ከም ዘሎ ገሊጹ። ኣመሓደርቲ ንኡስ ዘዋታት ብወገኖም እቲ ብመልክዕ ውድድር ዝተኻየደ መደብ መንእስያትን ተመሃሮን ባህልን ክብርታትን ሕብረተሰቦም ክፈልጡ ባይታ ዝፈጥር ብምዃኑ ብተገዳስነት ክስርሓሉ ተላብዮም። ኣብ መወዳእታ ንዕውታት ሽልማት ተዓዲሉ። 12 ግንቦት ዓለም ለኻዊ መዓልቲ ነርሳት ነርሳትና መጻኢና ብቑዕ ፍልጠት ዝዓጠቑ ነርሳት ህይወት የድሕኑ ብዝብል ቴማ ብደረጃ ሃገር ንፈለማ እዋን ኣብ ኣስመራ ኣዳራሽ ሆስፒታል ኦሮታት ተዘኪራ። ፕሬዝደንት ማሕበር ነርሳት ኤርትራ አቶ ኤፍሬም ዝብኣይ ኣብ ዘስምዑ ቃል ሃገርና ኣብ ምንካይ ሞት ዓደን ዕሸልን ከምኡውን ኣብ ምጥፋእ ብኽታበት ክንከላኸሎም ንኽእል ሕማማት ተመዝግቦ ዘላ ዓወታት ውፅኢት ፃዕሪ ናይ ኩሎም ሞያውያን ጥዕና እኳ እንትኾነ ብቐንዱ ግን ፍረ ዘይሕለል ፃዕሪ ነርሳት ከም ዝኾነ ገሊጹ። አቶ ኤፍሬም አስዒቡ መንግስቲ ኣብ ዕቤት ሞያ ነርስ ክገብሮ ብዝጸንሐ ወፍሪ ካብ ደረጃ ሰርቲፊኬት ናብ ቀዳማይ ካልኣይን ሳልሳይን ዲግሪ ተሰጋጊሩ ምህላው ብምጥቃስ በዚ መሰረት ነርሳት ኣብዚ እዋን እዚ ብፍሉይ ዓውድታት ሕክምና ማለት ሕክምና ስነ አእምሮ ዓይኒ መወለዳን ሕክምናዊ ምድንዛዝን ጽዑቕ ክንክንን እናሰልጠኑ አንድ ሕቆ ሆስፒታላት ኮይኖም ምህላዎም አብሪሁ። ኣብቲ አጋጣሚ ታሪኽ ትምህርቲ ነርስ ኣብ ኤርትራ ባህርያት ብሉጽ ነርስ 6 ግቡኣት ፍወሳ ከምኡውን ነርስ ከሞያ ኣብ ዝብል ኣርእስትታት መጽናዕታዊ ወረቓቕቲ ክቐርብ እንከሎ ገዳይም ነርሳት ድማ ተመክሮኦም ኣካፊሎም። ማሕበር ነርሳት ኤርትራ ኣብ 1992 ዝተመስረተን ብኣሽሓት ዝቑጸሩ ኣባላት ዝሃቆፈ ሞያዊ ማሕበር እዩ። ዓለም ለኻዊ መዓልቲ ነርሳት በረጃ ዓለም ንመበል 52 ግዚኣ ትዝከራላ። ኣብ ኣስመራ ንዝነጥፉ ተወነቲ ትካላት ማሕበብቲ ኣገልግሎት ብማሕበር ወሃብቲ ኣገልግሎት ቱሪዝም ኤርትራ ዝተወደበ ኣብ ድሕነት ምግቢ ዘተኮረ ኣሰምሮ ተዋሂቡ። ንጸብጻብ ወኪል ኤሪና ዮናታን ዕብዮ እልልታ ሃብተ ማርያም ከተቕርበያ። ማሕበር ወሃብቲ ኣገልግሎት ቱሪዝም ኤርትራ ኣብ ከተማ ኣስመራ ንዝነጥፉ ወነንቲ ትካላት ብ12 ግንቦት ኣብ ድሕነት ምግቢ ዘተኮረ ጎስጎሳዊ ኣስተምህሮ ወዲቡ። ኣቦ ወንበር ማሕበር አቶ ሰሎሞን ግርማይ ኣብ ዘስምዖ ቃል ወነንቲ ትካላት ወሃብቲ ኣገልግሎት ብሓፈሻ ወነንቲ ሆቴላት ኣብያተ ምግብን መስተን ድማ ብፍላይ ክንየ መኽሰብ ኣብ ድሕነት ዘዳልዎ ምግብን ጥዕና ሕብረተሰብን ከተኩሩ ከም ዝግባእ ገሊፆም። ኣብቲ ኣስተምህሮ ኣባላት ጨንፈር ሚኒስትርታት ሕርሻን ጥዕናን ኣብ ድሕነት ምግቢ ብቐንዱ ድማ ስጋ፣ ጸባን ውፅኢት ጸባን ከምኡውን ምህርቲ ዓሳ ኣሕምልትን ፍረታትን ዘተኮረ ብስእሊ ዝተሰነየ መብርህን ሞያዊ ምኽርን ሂቦም። ብደረጃ ዓለም 40 ሚእታዊ ተመሓላለፍቲ ሕማማት ብሰንኪ ዘይውሕስ ምግቢ ከም ዝኽሰት ዓመታዊ ብሰንኪ ካብ ዝሓሙ 600 ሚልዮን ሰባት ድማ 30 ሚእታዊት ትሕቲ 5 ዓመት ህፃናት ዝርከብዎም 420,000 ብሰንኪ ዝተበከለ ምግቢ ከም ዝሞቱ ተገሊጹ። እቶም ሞያውያን ኣስዒቦም ወነንቲ ትካላት ምግቢ ንምዕቃብ ዝጥቀምሉ ናውቲ ብግቡእ ክጥቀምሉ ዝሕግዝ ሓበሬታ ብዝርዝር ድሕሪ ምግላጽ ታዋስያን ከስዕብዎ ዝኽእሉ ብከላን ንምውጋዱ ክግበር ዘለዎ ጥንቃቐን ዝምልከት ስነ ፍልጠታዊ መረዳእታ ኣቕሪቦም። ሓላፊ ጨንፈር ፍቓድ ስራሕን ምቁፅጻር ትካላት ቱሪዝምን ዞባ ማእከል ኣቶ ተኽሊት ገብረልዑል ድማ ንኣገዳስነት ናይቲ ኣስተምህሮ ብምጥቃስ ወነንቲ ትካላት ኣብ ዕለታዊ ንጥፈታቶም ብግቡእ ክጥቀምሉ ተላብዩ። ክቡራትን ክቡራንን ቀጽሉ ብዝቐርብ ዜና ጻይር ምክትታልኩም ደቂመ ብኽብሪ ይዕድም። ኣብ ዜና ወጻኢ ክንሰግር መንግስቲ ኢራን ምስ ኣሜሪካ ካልኣይ ዙርያ ዝርርብ ንምክያድ 5 ነጥብታት ዝሓዘ ቅድመ ኩነት ኣቕሪቡ።
እቲ ቅድመ ኩነት ንሊባኖስ ሓዊሱ ኣብ ኩሉ ግንባራት ዝካየድ መጥቃዕትታት ደው ክብል ብመጥቃዕቲ ኣሜሪካን እስራኤልን ዝወረደ ዕንወትን ክሳራታትን ካሕሳ ክኽፈል ኣብ ናይ ወፃኢ ባንክታት ደስኪሉ ዘሎ ማላዊ ጸጋታት ኢራን ክልቀቕ ኩሉ ዓይነት እገዳታት ክለዓል ከምኡውን ሉዓላውነት ኢራን ኣብ መጻበቦ ሆርሙዝ ኣህጉራዊ ኣፍልጦ ክወሃቦ ዝብል እዩ ምክትል ሚኒስተር ጉዳያት ወፃኢ ኢራን ብማሕበራዊ መራኸቢታት ኣብ ዝዘርግሖ ጽሑፍ ሓቀኛ ሰላም ኣብ ተህዲድን ምስግዳድ ፖሊሲታትን ክህነጽ ከም ዘይክእል ገሊጹ እዚ ቅድመ ኩነት መልሲ ናይቲ ብኣሜሪካ ዝቐረበ 14 ነጥብታት ዝሓዘ እማመ ሰላም ከም ዝኾነን ማዕከናት ዜና ኢራን ዝሕብራ ዘለዋ ኣሜሪካ ዘቕረበቶ ናይ ሰላም እማመ ኢራን ኒክሌሳዊ መደባታን ንምዕባል ዩራኒየምን ከተቋርጽ ዝጠልብ ነጥብታት ዘጠቓለለ ነይሩ ኣብ ጠለባት ክልቲአን ሃገራት ገፊሕ ፍልልያት ብምህላው ብቐሊሉ ኣብ ስምምዕ ክበጽሓ ዘሎ ተኽእሎ ጸቢብ ምዃንዮም ተንተንቲ ዝእምቱ ሩስያ ትማሊ 12 ግንቦት ዕቡት ክትብል ዝገለጸቶ ሳርማት ዝተሰመየ ኒክሌሳዊ ኣጽዋር ዝክስከም ዝኽእል ኣህጉር ሰገር ባሊስቲካዊ ሚሳይል ከም ዝፈተነት ኣፍሊጣ ሚኒስትሪ ምክልኻል ኣብ ዘርግሖ ሓበሬታ እቲ ፈተነ ዝተኻየደሉ ሚሳይል ካብ ሰሜናዊ ምዕራብ ሩስያ ዝርከብ መደበር ተበጊሱ ኣብ ምብራቃዊ ወሰናስን ሩስያ ንዝነበረ ዒላማ ብልክዕ ከም ዝወቅዐ ገሊጹ እዚ መቐጸልታ ናይቲ ኣብ ሓድሽ ዘመናዊ ኣጽዋር ዝግበር ዘሎ ፈተነታት ምዃኑ ዝጠቐሰት ሚኒስትሪ ታክቲካውን ቴክኒካውን ብቕዓት ናይቲ ባሊስቲካዊ ሚሳይል ንምርግጋጽ ከም ተኻየደ ሓቢሩ እንተኾነ ግን ምስ ህልው ኩነታት ዞባ ቅርበት ዘለዎም ተንተንቲ እዚ ሩስያ ዘካየደቶ ፈተነ ምስ ካብ ሃገራት ምዕራብ ዝመጻ ዘለው ተጻብኦታትን ኔቶ ናብ ወሰናስና ዝገብሮ ዘሎ ምስ ፍሕፍሕን ኣቕማ ንምጉላሕ ዘካየደቶ ምዃንዮም ዝገልጹ ነቲ ፈተነ ዝተኸታተለ ፕሬዚደንት ቭላድሚር ፑቲን እቲ ስትራቴጂያዊ ሚሳይል ካብቲ ሃገራት ምዕራብ ዝውንንኦ ብ4 ዕጥፊ ከም ዝሕይልን ኣብ መወዳእታ ናይ ዝዓመት ናብ መሳርዕ ምክልኻል ሃገሩ ከም ዝጽንበርን ሓቢሩ ኣህጉር ሰገር ባሊስቲካዊ ሚሳይል ሳርማት ክሳብ 35,000 ኪሎ ሜትር ናይ ምጓዓዝ ኣቕሚ ከም ዘለዎ ፕሬዚደንት ቭላድሚር ፑቲን ብተወሳኺ ኣነጺሩሎ እዚ ምዕባለታት እዚ ዝኸሰት ዘሎ ኣሜሪካን ሩስያን መጠን ዝውንንኦ ኒክሌሳዊ ርእሰ ኩናት ንምድራት ቅድሚ 15 ዓመታት ዝኸተምኦ ውዕል ኣብ ዝሓለፈ ወርሒ ለካቲት ድሕሪ መብቅዑ እዩ እቲ ኣብ 2010 ዝተኸተመ ውዕል ንብዝሒ ኒክሌሳዊ ርእሰ ኩናት ሩስያን ኣሜሪካን ናብ 1500 ዝድርትን ክልቲአን ሃገራት ኒክሌሳዊ ሓበሬታ ክለዋወጣ ዘኽእልን እዩ ሓይሊ ኣየር ኦስትሪያ ብዘይ ፍቓድ ናብ ክልል ኣየር ሃገሩ ንዝኣተዋ ናይ ስልያ ነፈርቲ ኣሜሪካ ዓጊቱ ከም ዝመለሰ ሓቢሩ ሚኒስትሪ ምክልኻል ኦስትሪያ ኣብ ዝሃቦ መግለጺ PC-12 ዝዓይነተን ነፈርቲ ኣሜሪካ ንተኸታታሊ 2 መዓልታት ብዘይ ሕጋዊ ፍቓድ በረራ ናብ ክልል ኣየር ሃገሩ ከም ዝኣተዋ ኣረጋጊጹ እተን ነፈርቲ ብሓይሊ ኣየር ኦስትሪያ ድሕሪ ምዕጋተን ናብ ከተማ ሙኒክ ጀርመን ገጸን ክምለሳ ከም እተገደዳ እቲ ሚኒስትሪ ብተወሳኺ ሓቢሩ ኣሜሪካ ብዛዕባ እቲ ጉዳይ ዝሃበቶ መግለጺ ዘግይት የለን መንግስቲ ኦስትሪያ ኣሜሪካ ኣብ ልዕሊ ኢራን ኣብ ዘካየደቶ ወታደራዊ ስርሒት ክልል ኣየር ሃገሩ ክትጥቀም ንዘቕረበቶ ተደጋጋሚ ሕቶ ከም ዝነጸጎ ኣይርስዓን መንግስቲ ደቡብ ኣፍሪቃ ኣብ ሰፊሕ ክፋል ሃገሩ ዝተኸሰ ብርቱዕ ዝናብ ዝዓብለሎ ኩነታት ኣየር ዘስዓቦ ሓደጋታት ዕለቕልቕ ንዘውረዶ ዘሎ ክሳራታት ንምቅላል ናይ ሓደጋ ድንጋጌ ኣዊጁ በቲ ኣብ 6 ዞባታት ደቡብ ኣፍሪቃ ተኸሲቱ ዘሎ ባህርያዊ ሓደጋ ሰብኣውን ነዋታውን ክሳራታት ከም ዝወረደዩ ዝቃልሕ ዘሎ ሓያሎ ጽርግያታት ከም ዝዓነውን ድንድላት ከም ዝፈረሰን ዝሕብሩ ጸብጻባት ምስ ህንዳዊ ውቅያኖስ ዘዳውብ ምብራቃዊ ወሰናስን እቲ ብዝለዓለ ዝተጸለወ ምዃኑ የረድኡ ምስቲ ባህርያዊ ሓደጋ ብዝተኣሳሰር ብውሕዱ 10 ሰባት ክሞቱን ከለዉ ሓያሎ ካልኦት ድሃዮም ጠፊኡ ከም ዘሎን ልዕሊ 41,000 ከም እተመዛበሉን ማዕከናት ዜና ይጋውሓ ኣለዋ እቲ ብርቱዕ ዝናብ ንዝመጽእ መዓልታት ክቐጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ዝሕብሩ ዘለው ሰብ መዚ ምክትታል ሜትሮሎጂ ደቡብ ኣፍሪቃ ኩሉ መድያዊ ክሳራታት ብውኡ መጠን ከይዛይድ ስግኣቶም ይገልጹ ኣብ ዝሓለፈ ዓመት ኣብ ደቡብ ኣፍሪቃ ብዝተኸስተ ሓደጋ ዕለቕልቕ ልዕሊ 106 ሰባት ከም ዝሞቱን ልዕሊ 10 ኣሽሓት በኣሎታ ከም እተጸልውን ጸብጻባት ይሕብሩ ክቡራትን ክቡራንን ዜና ቅድሚ ንዛብና ኣርእስታቱ ክደግመልኩም
أبي زوبا دوباوك إح بحرين اللي عليك 370 زيقاتات مطبحتي حابل عيني تخايدو أبي نوزابا كركبت عقابة أقرابن انستا زقدامن صبق وزيت ترخيبو أبي زوبا قاش باركا بدرجة بمحضرات كبابي استودبه بهلاوي وددرات تخايدو منقسي إيران مس أمريكا كالأي زوريا زررب بمكياد حموشتا نتبتات سحزك المكونات أقربو روسيا سارمات تسمين كلوساوي أطوار كسكم زخل أهجور سجر بارسيكاوي ميسايل فتينا حيل أير أستراليا بزي فقاد ناكل أير حجرو نزاعته ونايل سليا نفرتي أمريكا عجيتو كم زملسه حبيرو نمكتالو لمسكن مصرف مروات إير تي في كحرجو كمي بوجانيجن برو معلتي